ሕጂ ኣነ እቲ ወዲ ስውእ ዝተሰዊኡ ትብል ንእሽተይ ሓቀኛ ታሪኽ ዝፈልጣ ከዕለላ እየ። እዚኣ ኣብ 1990 ንስግረ ወፍሪ ስግረ ዶብ ማለት ናብ ኣሱሳ ዝኸድናሉ ግዜ ቀጻሊ ሓንቲ ካብ ብሄረ ኩናማ ሳዕድያ ወይ ጓል ጎባይ ንብላ ዝነበርና እንታይ ኢላ ትዕልል ነይራ? ቀጻሊ ነቲ ኣብ ገዛ ገዲፋቶ ዝኸደት ውላዳ ኣዝዩ ናፍቖት ነይርዋ። ኩሉ ግዜ ድማኒ ወደይ እንተ ደኣ ተሪፍኩም ንወደይ ትርእዩለይ ዶ ዝብል ዘረባ ቀጻሊ ትዕልል ነይራ ከም ዕላል። እዋእ ደሓን ጥራይ ንጻእ እምበር እንተወጺና ደኣ ንሪኦ፣ ግን መን ከም ዝተርፍ መን ይፈልጥ ኢልና ንዕላ ነይርና። ሸውባ ካብ 86 ኣትሒዛ እያ ኣብቲ ሃዱ ጸኒሓትኒ ንዓይ። እዚ ኩሉ ኩነታት ክንሳተፎ ነበርና እውን ምሳይ እያ ትሳተፍ ነይራ ቀጻሊ። ብኣጋጣሚ ግን ሸውባ ንወለጋ ኣብ ዝኸድናሉ ግዜ ቅድሚ ኣሱሳ ዝነበረ መዓስከር ምስ EPLF ባዚኦም ናይ ሱዳን ጆን ጋራንጊ ንጸላኢ ብዝተፈላለየ ቦታታት እናኸድካ ሓይሉ ንምድኻም ስለ ዝነበረ እቲ መጥቃዕቲ ንሕና ክፍለ ሰራዊት 70 ማለት እዩ ክልተ ብርጌድ ምስ እንዳ 74 ተሰኒና ኣብ ከይድናሉ ዝነበርና ግዜ ሸውባ ኣብኡ እያ ተሰዊኣ ማለት እዩ። ልዕሊ ኩሉ ግን ኣነ ዝዝክሮ ናይ ሸውባ ኣነ እንድህር ደኣ ተሰዊኤስ ወደይ መን ከይዱ ይሪኦ? ወደይ ሕጂ ወዲ 10 ዓመት ይከውን እዩ፣ ቀደም እየ ወሊደዮ። ትርእይዎ? ወላይ ንስኩም ኣይትርእይዎን ትኾኑ እናበለት ቀጻሊ ትዕልል ነይራ። ብጣዕሚ ምስ ወዳ ዝነበራ ፍቕርን ናይ ወዳ ዝነበረ ናፍቖትን ክትዝክር ከለኻ ብጣዕሚ እዩ ታሽሙ ዘብለካ። ኣጋጣሚ ኮይኑ ድማኒ ኣነ ሽዑ እሳ ምስ ተሰውአት ማለት እዩ፣ ኣቦኡ እውን ኣብ እንዳ 85 ነይሩ፣ ሳሊሕ እዩ ተሰዊኡ። ቅድሚኣ ማለት እዩ፣ ምናደው ተሰዊኡ ሰብኣያ፣ ንሳ ኸኣ ኣብዛ ዝበልኩኹም ኣብ ከባቢ ኣሱሳ እታ ፋብሪካ ሳሙና ዝጸንሐትና፣ ምናልባት ዛግረ ክውስኸለይ ድሓር እቲ ኩነታት ናይ ኣሱሳ ደቂ ሃዱ እውን ስለ ዝነበርና ኣብኡ እያ ተሰዊኣ ማለት እዩ። እዚኣ ኣብ ሕልናይ ትወቕሰኒ ነይራ። ክወጽእ ኢለ ዘይኮንኩስ እቲ ኣብ ልዕሊ ውላዳ ዝነበራ ፍቕሪ፣ እንደገና ቀጻሊ ትዝክሮ ምንባራ ብጣዕሚ ንዓይ ከም ሰብ የተሓሳስበኒ ነይሩ። ልክዕ ድማ ኮይኑ ኣነ ካብቶም ዝተረፉ ስለ ዝነበርኩ ንሸውባ ዝለኣኸቶ መልእኽቲ ግድን እዩ ዕዳይ ክፍጽም። ምኽንያቱ ኣብቲ ንሳ ትነብረሉ ከባቢ እውን ስለ ዝተሰለፍኩ ክበጽሕ ኣለኒ ዝብል ሓሳብ ነይርኒ። ቀንዲ ግን መዲና ሮሞዳን ትበሃል ንዓኣ ትፈልጣ ቤተሰባ ጓል ባሮንቱ ምሳይ ስለ ዝነበረት ንሳ እውን ድሕሪ ናጽነት ክትተሓጋገዘኒ ሓቲተያ። እሳ እውን ኣይኣበየትንን፣ መሪሓትኒ ንብንቢና ትኣቱ እሞ ብንቢና ስለ ትብለና ነበረት ማለት እዩ ሸቡባ። ወዳ ግን ኣይጸንሐናን ኣብኡ። ኣጋጣሚ ካብ ብንቢና ውጽእ ኢልካ ተከነባ ዝበሃል ቦታ ኣሎ። ኣብቲ ከባቢ ጸኒሕና ኣጣል ክወፍር ዳርጋ ወዲ 12 ዓመት ወዲ 13 ዓመት ይኸውን። ድሕሪ እዚ እታ ተልእኾይ ንኽፍጽም ኣነ ቋንቋ ኩናማ ዘይክእል ብምንባረይ ነታ ሒዘያ ዝኸድኩ እዚኣ ምስ ኣዴኻ ዝነበረት እያ፣ ኣነ እውን ነይረ፣ ግን ንዓኻ ክትርእያ እያ መጺኣ ምስ በለቶ ድሮ ተነጊሮም እዮም ነይሮም። ድሕሪ 93 እየ ከይደ። እቲ ቆልዓ ፍሽኽ ፍሽኽ እናበለ ናብቶም መሓስኣት ኣመልኪቱ ነቲ ምስኡ ዝነበረ ኣኩኡ መሓስእ ክሕረደልና ከም ዘለዎ ኣዚዝዎ። ኣኩኡ እውን እቲ ሓው እቲ ወዲ ሓብቱ ከም ዝበሎ ገይርልና። ድሕሪ እዚ ቆልዓ ቀጻሊ ናብቲ ኣነ ዝነበርክዎ ከባቢ እናመጸ ይርእየኒ። ኣነ እውን ሕድረይ እንተፈኾሰኒ ሓንሳብ ጫማ ሓንሳብ እውን ክመሃር ከም ዘለዎ እናተረዳዳእኹ ምስታ መዲና ኣብ ባድረ እንዳ ባድረ ቤት ትምህርቲ ስለ ዝነበረ ብንቢና ጀሚሩ። ግን እኹል ዕድመ ስለ ዝነበረ ዳርጋ ወዲ 13 ዓመት እዩ ነይሩ ሽዑ። ብድሕሪኡ ክሳብ ሓሙሻይ ራብዓይ ድሕሪ ምብጻሕ ቆልዓ ኣብ ሻሙናይ ዝርያ ንሃገራዊ ኣገልግሎት ከም ዝኸደ ይፈልጥ። ብድሕሪኡ እታ ዓባዩ ቀጻሊ ትመጸንን ይኸዳን ስለ ዝነበርኩ ነቲ ቆልዓ እውን ኣጆኻ እብሎ ነይረ። ሻሙናይ ዝርያ ከም ዝኸደ ነጊራትኒ። ገና ሓድጊ ክኸውንን መተካእታ ናይ ክልቲኦም ክኸውንን ተመሪዕዩ መርዕኡ ከምቲ ሓደራይ ከኹድድ ክስዕስዕ ውላዱ ርእየ ኣብ ጥምቀቱን ኣብ ካልእን እናተመነኹ ወዲ ሸቡባ ሳልሕ እዩ ሽሙ ነይሩ። ኣብ ካልኣይ ወራር ከባቢ ናይ እቶም ሻሙናይ ዝርያኡ ከለዉ ስለ ዝኣተዉ ብቐጥታ ኣይ ወርሒ ኣይ ሳልስቲ ከማን ኣብቲ ከባቢ እላላ ከም ተሰውአ ፈሊጠ ማለት እዩ። ስለዚ እቲ ወዲ ስዉእስ ተሰዊኡ ዝብል እውን ሎም ረሲዐያ እምበር ንእሽተይ ግጥሚ ኣዳልየ ኣብቲ ናይ ዞባ ዝነበረ ታሪኽ ህይወት ናይ ሸቡባ ኹን ናይቲ ዘይፈልጦ በዓል ቤታን ምስ ዝፈልጥዎ ገይረ ክገልጽ ፈቲነ ነይረ። ብዝኾነ እዛ ሃገር እዚኣ ክንደይ ክብርን ዋጋን ትሓትት። ሸቡባ ወዳ ቅሙጥ እያ ትቖጽሮ ነይራ። ወዳ መዘከርታ ክኾና እያ ትቖጽር ነይራ። ወዳ ግን ከም ኩሉ እቲ ድሒሩ ዝኸተተ ሃገራዊ ኣገልግሎት ከቲቱ እሱ እውን ዋላ ሓንቲ ሓድጊ ከይገደፈ በጀካ ምውሓስ ዶብ ኣሰር ኣቡኡን ኣዲኡን ስዒቡ። ስለዚ ሃገርና ብዙሕ ክብረታትን ብዙሕ ህይወትን ስለ ዝሓተተት ወዲ ሸቡባ እውን ንመዘከርታ ከይኮነ ንኽብሪ ነዛ መሬት እዚኣ ሓሊፉ። ኣብ ህይወተይ ከኣ እዚኣ ብጣዕሚ እታ ኣዝያ ዝተሰምዐትኒ እያ። ኣነ ዋላ እኳ ርእየዮ ይኹን ደኣ እምበር ኣብቲ ዝሓሰብኮ ሓሳብ ኣይኮነን። ኣዴኻ ከም ዝለኣኻካ ዘይኮነስ ዕዳጋ ከም ዝጸንሓካ እዩ። ስለዚ ማዕረ ከምዚ ዓይነት ታሪኽ ኣሎ። እታ ገዛ ካብ ኣቦ ካብ ኣደ ወዲ ጀሚርካ ሰለስቲኦም ነታ ሃገር ሞባእ ኮይኖም ግን ንዘለኣለም ቀንዴል ብርሃን ኮይና ክትበርህ እያ ኤርትራ በቲ ንሶም ዘፍሰስዎ የዕጽምቶምን ደሞምን። ነዚኣ እየ ኩሉ ግዜ ኣብ ሓንጎለይ ስለ ዝሕዛ ንዝኾነ ሰብ ከካፍሎ እውን ስለ ዝደሊ ነዚኣ እየ ንሎም ምሸት ኣዳልየያ።